ሰላም ሰላም ክቡራትን ክቡራን ተኸታተልቲ ናይዚ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ኣብ ናይ ሎሚ ቪድዮ ትሕዝቶና ኣብ ትሕቲ ፈጺምና ተስፋ ክንቆርጽ የብልናን ትብል ኣርእስቲ እያ ክትከውን። ቅድሚ ነዊሕ እዋን እዩ። ካብ ከተማ ርሒቓ ኣብ ትርከብ ንእሽቶ ዓዲ ጆርጅ ዝበሃል ቆልዓ ይነብር ነበረ። ጆርጅ ናይ ቁጠባ ድኽመት ንዘለዋ ኣዲኡ ጥራይ ዝነብር ነይሩ። ጫማ ኣይነበሮን፣ እቲ ዝለብሶ ክዳውንቲ እውን ኣዝዩ ዝበለየ እዩ ነይሩ። ዝነብሩሉ ገዛ እውን ኣብ ግዜ ለይቲ ዝኾነ ብርሃን ደብርህዎ ኣይነበሮምን። ኩሉ ግዜ በቃ ጸልማት እዩ ነይሩ። ጆርጅ ግን ካብ ገንዘብን ካብ ምቾትን ዝሓየለ ሓደ ነገር ነይርዎ። ንሱ ድማ ዓቢ ሕልሚ እዩ። ናይ ጆርጅ ቤት ትምህርቲ ካብታ ንእሽተይ ዓዲ ናይ 5 ኪሎ ሜትር ርሕቀት ስለ ዝነበሮ፣ ጆርጅ ከኣ ጥራይ እግሩ ክመላለስ ኣዝዩ ቃንዛ ነይርዎ። ምኽንያቱ እቲ መንገዲ ኩርኳሕን ኣሻኹን ስለ ዝነበረ። ዋላ እኳ እዚ ኩሉ ከምዚ ኢሉ እናሃለዎ ከሎ፣ ጆርጅ ግን መሃዚ ክኸውን፣ ንሰባት ዝሕግዝ ዝኽእል ነገራት ክሰርሕ ዓቢ ድሌት ስለ ዝነበሮ፣ ብፍላይ ድማ ኣዲኡ ሽኮር ድንሽ ኣብ ዕዳጋ ሸይጣ ምሸት ምሸት ናብ ጽልማት ናብ ገዛ ትምለስ ስለ ዝነበረት ኣዝዩ የተሓሳስቦ ነይሩ። በዚ ምኽንያት እዚ ኸኣ ጆርጅ ኣብ ናይ መጀመርታ ሓሳቡ ብጸሓይ ዝሰርሕ መብራህቲ ክፈጥር ኣብ ኣእምሮኡ ስእሊ ዝሓዘ። ንሓሳቡ ብተግባር ንምስናይ ድማ ምሸት ምሸት ዝተበታተኸ ገመድ፣ ኣረጊት ባትሪ፣ ካብ ኩምራ ጓሓፍ ዝወጽእ ቁርጽራጻት እናኣከበ ንፈተነ ስርሑ ሃይሉ ጀመሮ። ኣብታ ቀዳመይቲ ፈተነ ብጸሓይ ዝሰርሕ መብራህቲ ንምስራሕ ዝነበረ ብዘይ መብራህቲ ትኪ ጥራይ ብምውጻእ እታ ፈተነ ዕውትቲ ነበረትን። ኣብ ካልኣይ ፈተነ እውን ከምቲ ዝሓሰቦ ክሰልጠ ኣይከኣለን። ኣብ ሳልሳይ ፈተነ ዝገብረሉ ዝነበረ ኣጋጣሚ ኣብቲ ዝመሃረሉ ቤት ትምህርቲ ናይ ውድድር መሃዝነት ስለ ዝነበረ ኣብኡ ይካይድዎ። ዝሓሰቦ ብዘይምስላጡ ድማ እቶም ቆልዑ መማህርቱ ካብ መጀመርታ ኩነታቱን ዝገብሮ ዝነበረ ፈተነታትን ይዕዘብዎ ስለ ዝነበሩ ኣብዚ መድረኽ እዚ ድማ ዕዉት ብዘይምዃኑ ፈተንኡ ብጣዕሚ ሰሓቕዎን ኣላገጹሉን፣ ከምኡውን ዋላ ሓንቲ ክትሰርሕ ኣይትኽእልን ኢኻ እንዳበሉ ኣባጨውሉ። ካብቲ ኩሉ ዝስሕቕዎን ደባጭውሉን ዝነበሩ ግና ሓንቲ ርእሱ ተሐሞ ቃል ነበረት። እሳ ድማ ከመ ዲኻ ድንሽ ሽኮር እንዳሸጥካ ኢኻ ክትነብር ትብል እያ ነይራ። እዚኣ ምስ ሰምዐ ኣዝዩ ሓዘነን ክበኪ እውን ደለየ። እንተኾነ ግን ኖ ኣይፋል ተስፋ ንምቑራጽ ብምባል ኒሕ ሓዞ። ድሕሪ እዚ ኣረጊት ጋዜጣታት ብምእካብ የንብብን ኣገዳሲ ዝበሎ መዘኻኸሪ ኣብ ጥራዙ ይጽሕፍን ነይሩ። ከምኡውን ኣብ ከባቢኡ ዝርከቡ ዓበይቲ ብዛዕባ ኤሌክትሪክን ካልእን እናሓተተ ዝተፈላለዩ ሓሳባት ይቐስም ነይሩ። ሓደ መዓልቲ ኢኻ ኣብ ከምዚ ኩነታት ንሓደ ዓቢ ምስ ሓተቶ ብዛዕባ ኤሌክትሪክ፣ እቲ ሰብኣይ ድማ ዝወደይ ብዛዕባ ኤሌክትሪክ ዶ ክትመሃር ትደሊ ኢኻ ኢሉ ሓተቶ እሞ ጆርጅ ኸኣ ርእሱ ብምንቕናቕ ናይ እወ ምልክት ኣርኣዮ። ሽዑ እቶም ሰብኣይ ኣጆኻ ዝወደይ ኣብ ሕልምኻ ክትበጽሕ ኢኻ ጸዓር ደው ከይትብል በሎ እሞ እዛ ቃል ከኣ ንጆርጅ ከም ዓባይ ሞራል ኮነቶ። ርእሱ ኣብ ምህናጽ ቀጸለ። ጆርጅ ኩሉ ግዜ ኣእዳዉ ርስሓት፣ ኣዒንቱ ድኻም ዝመልኦ፣ ኣካላቱ ድማ ጥሜት ዝስምዖ እዩ ነይሩ። እንተ ልቡ ግን ኩሉ ግዜ ንሕልሙ ትግህቲ እያ ነይራ። ሓደ መዓልቲ ሓደ ዓቢ ዕድል ተፈጥረ። ሓደ ሃብታም ነጋዳይ ንብሉጻት መንእሰያት መሃዝቲ ህጻናት ስኮላርሽፕ ኣወጀ። ኣብዚ ግዜ እዚ ጆርጅ ስቕታ እዩ መሪጹ ነይሩ። እንተኾነ ግን ማያ መሓዝኡ ብልዙብ ቃላት ነዚ ዕድል ንኽጥቀመሉ ኣማኸረቶ። ጆርጅ ዋላ እኳ ጥሜትን ድኻምን ይስምዖ እንተነበረ፣ ንውሽጣዊ ድሌታቱ ንምትግባር ግን ሕጂ እውን ነታ ኣቐዲሙ ፈቲኑ ዘይተዓወተላ ዝነበረት ንምትዕርራይ እዩ ጀሚሩ። ሽቦታት ኣዐርዩ፣ ባትሪታት ፈቲኑ፣ ከምኡውን ዝተሰብረ ክፍልታት ተኪኡ፣ ቀስ ብቐስ ቻርጅ ከም ትሕዝ ገይርዋ። ማለት ናይ 1 ሰዓት፣ ናይ 2 ሰዓት፣ ኣብ መወዳእታ ናይ 4 ሰዓት ከም ትሕዝ ኮነትሉ። ንጽባሒቱ ንግሆ ኣብ ንእሽቶ ባኮ ገይሩ ናብ ቤት ትምህርቲ ኣምጽኣ። እቲ ሃብታም ነጋዳይ ናይቶም ቆልዑ ስራሓት ንምክትታል ካሜራታት ሒዙ ክዕዘብ ጀመረ። ናይቶም ቆልዑ ስራሓት ዝሪኦ ዝነበረ በብተራ ከኣኒ ቅልል ቅልል ዝበለ መሳርሒታት መጻወቲ ናይ ቆልዑት እዩ ነይሩ። ኣብ ጆርጅ ምስ በጽሐ ግን ፍልይ ዝበለ እዩ ረኺቡ። ሶላር ብጸሓይ ትሰርሕ መብራህቲ። ተመሲጡ ብምርኣይ ድማ ከምዚ ክብል ሓተቶ፣ "ከመይ ጌርካ ሰሪሕካዮ? እቲ መሳርሒታትከ ካበይ ኣምጺኻዮ?" ናይ ጆርጅ መልሲ "ካብቲ ጓሓፍ" ዝብል ቃል እዩ ነይሩ። እቲ ነጋዳይ ኣዝዩ ደስ እናበሎ ፍሽኽ እንዳበለ፣ "ልክዕ እቲ ንደልዮ ቆልዓ እዚ እዩ። ከምዚ ዓይነት ቆልዓ ኢና ንደሊ ነርና" ክብል ድማ ሕርያኡ ዛዘመ። ኣብቲ ዝነበረ ውድድር ከኣ ጆርጅ ተዓዋቲ ኮይኑ ተሸለመ። ድሕሪ ዓወቱ ከኣ ሓንቲ ዓባይ ጋዜጣ ከምዚ ኢላ ጽሑፍ ኣስፊራትሉ ነበረት፣ "እቲ ካብ ጓሓፍ ዝመሃዘ ብርሃን ቆልዓ።" ድሕሪ እዚ ጆርጅ ናብ ሓደ ዓቢ ቤት ትምህርቲ ስኮላርሺፕ ረኺቡ፣ እታ ንእሽቶ ዝነበረት ሶላር መብራህቲ እውን ንዓዱን ንኸባቢኡን እተብርህ ኮነት። ከም ዝረኣናዮ ሕልሚ ናይ ጆርጅ ጋህዲ ኮይኑ፣ ህጻናት ብለይቲ የንብቡን የጽንዑን፣ ከምኡውን ኣዴታት ካብ ጸልማት ተገላጊለን ብለይቲ እውን ስራሐን ክሰርሓ ጀሚረን። ጆርጅ እውን ናብ ላዕሊ ደረጃ ንምብጻሕ ትምህርቱ ይቕጽል። ስለዚ ካብዚ ሓጻር ዛንታ ናይዚ ቆልዓ ንመሃሮ እንተ ደኣ ሃልዩ፣ ፈጺምና ተስፋ ክንቆርጽ ከም ዘይብልና እዩ። ኩሉ ሰብ ይወድቕ እዩ። ገሊኡ ሓንሳብ፣ ገሊኡ ክልተ ግዜ፣ ገሊኡ እውን ካብኡ ንላዕሊ ክፈሽል ይኽእል እዩ። ኣብዚ መስርሕ እዚ ድማ ሰባት ክስሕቁኻ፣ ዓገብ ክብሉኻ ንቡር እዩ። እንተኾነ ግን እቶም ዕዉታት ሰባት ዝበሃሉ በዚ ናይ ውድቀት መስርሕ ዝሓለፉ እዮም። ምኽንያቱ ካብ ነፍሲ ወከፍ ዝወደቕሉ ትምህርትን ተመክሮን እዮም ዝወስዱ። ናብ ዝለዓለ ደረጃ ንምብጻሕ እውን ከም ሓደ፣ ክልተ፣ ሰለስተ ስጉምቲ እዮም ዝሓስብዎ። ዋላ እኳ ካብ ዝተፈላለዩ ዓይነት ሰባት ዝተፈላለየ ዓይነት ርእይቶታት፣ ማለት ከም "ከቢድ እዩ፣ ግዜኻ ኣይተባኽን፣ ኣይከውንን እዩ" ዝብሉ ርእይቶታት እንተመጽዎ፣ እቲ ናብ ዓወት ዝበጽሕ ሰብ ግን በዚ ከይተሰናኸለ ዝተፈላለዩ መጻሕፍቲ እንዳንበበን ኣብ ዕላምኡ ብትኩረት ንቕድሚት እንዳኸደን ካብቲ ዝሓሰቦ ንላዕሊ ዓወት ክሓፍስ እዩ ዝደሊ፣ ይበጽሖ እውን። ናብ ሓደ ዓወት ንምብጻሕ ብዙሕ ገንዘብ ወይ ከዓ ሙሉእ መሳርሒታት ኣይኮነን ዘድልየካ። እንታይ ደኣ ጽንዓት፣ ንዕላማኻ ትግሃት ጥራይ ዘድልየካ። ማለት ኣብታ ዘለኻያ በታ ዘላትካ ናብታ ዕላማኻ ትወስድ ንእሽተይ ስጉምቲ ምጅማር፣ ብዘጓነፈካ ጸገማት ድማ ዘይምስንኻል ምቕጻል። እዚ ምስ ንኽተል ከኣ ሕልምና ግሁድ ኮይኑ ከምቶም ዕዉታት ሰባት ድሕረ ባይታና ከነዘንቱ ንበቅዕ ማለት እዩ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናጺ ሓሳብ ቲቪ መጺኹም ስለ ዝተኸታተልኩም እናመስገና፣ እዛ ቪድዮ ጠቓሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ከኣ ሰሰናዩ ንዓኹም።